ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ናይ ሸሞንተ መድረኻት ዕምሪ ዝነበሮ ዙር ቱርኪ ትማሊ ሰንበት ብወግዒ መጋረጅኡ ዓጽዩ። ንዝሓለፉ ሸሞንተ መዓልታት ክካየድ ዝቐነየ መበል 58 ዓመተ ውድድር ዙር ቱርኪ ብሰንበት 15 ጥቅምቲ ብወግዒ መጋረጅኡ ዓጽዩ። ኣብዛ መዛዘሚት መድረኽ ተቐዳደምቲ ኣብ ውሽጢ ከተማ ኢስታንቡል ዝተኻየደት 130.5 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣባል ቤልጂማዊት ክለብ ኣልፔሲን ያስፐር ፊሊፕሰን ንውድድሩ ብ2 ሰዓትን 57 ደቂቕን 28 ካልኢትን ብምዝዛም ዕዉት ሻምነይቲ መድረኽ ዙር ቱርኪ ኮይኑ። ሆላንዳዊ ኣባል ጋንታ ኣስታና ሴስ ቦልን ኢጣልያዊ ኣባል ጋንታ ኢዮሎ ኮሜታ ጆቫኒ ሎናርዶ ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ኣትዮም። ኣባል ጀርመናዊት ክለብ ባይክ ኤድ ዳዊት የማነ ብተመሳሳሊ ግዜ መበል 47፣ ኣባላት ቱርካዊት ክለብ ቤይኮዝ ናትናኤል ብርሃነ መበል 62፣ ጴጥሮስ መንግስት ድማ ብ4 ደቂቕን 47 ካልኢትን ድሒሩ መበል 129 ተርታ ሒዞም ኣትዮም። በዚ መሰረት ካዛኪስታናዊ ኣሌክሰይ ሉሴንኮ ብ30 ሰዓትን 10 ደቂቕን 14 ካልኢትን ዕዉት መበል 58 ዓመተ ውድድር ዙር ቱርኪ ኮይኑ ተዓዊቱ። ጀርመናዊ ኣባል ጋንታ ቦራ ቤንዚቪሆፍ ድማ ብ26 ካልኢታት ድሒሩ ካልኣይ፣ ኮሎምቢያዊ ኣባል ጋንታ ኣስታና ሃሮልድ ተጀዳ ብ51 ካልኢታት ድሒሩ ሳልሳይ ተርታ ብምሓዝ ውድድሩ ዛዚሙ። ዳዊት የማነ መበል 12፣ ናትናኤል ብርሃነ መበል 48፣ ጴጥሮስ መንግስት ድማ መበል 81 ተርታ ሒዞም ውድድራቶም ዛዚሞም። ብነጥቢ ያስፐር ፊሊፕሰን ብ77 ነጥቢ ቀዳማይ ኮይኑ ተዓዊቱ። ሴስ ቦል ብ71 ነጥቢ ካልኣይ፣ ጆቫኒ ሊዮናርዶ ድማ ብ55 ነጥቢ ሳልሳይ ተርታ ክሕዝ እንከሎ፣ ዳዊት የማነ ድማ ብ12 ነጥቢ መበል 30 ተርታ ሒዙ። ኣውስትራልያዊ ጄይ ቫይን ብ29 ነጥቢ ኣንበሳ ዓቐብ ዙር ቱርኪ ኮይኑ ተዓዊቱ። ካዛኪስታናዊ ኣሌክሰይ ሉሴንኮ ብ23 ነጥቢ ካልኣይ፣ ኮሎምቢያዊ ኦዮላ ድማ ብ16 ነጥቢ ሳልሳይ፣ ዳዊት የማነ ብ10 ነጥቢ ሻድሻይ ተርታ ሒዙ ውድድሩ ዛዚሙ። ብጋንታ ቦራ ሃንስግሮ ንግሪን ፕሮጀክት ባርዲያንን ቡርጎስን ኣኸቲላ ቀዳመይቲ ኮይና ተዓዊታ። ዝሓለፈ ሰንበት 16 ጥቅምቲ ኤርትራውያን ኣትለታት ኣብ ዝተፈላለየ ርሕቐታት ናይ ኣትለቲክስ ውድድራት ተጸሚዶም ነይሮም። ኣብ ጀርመን ከተማ በርሊን ዝተኣንገደ ናይ 10 ኪሎ ሜተር ውድድር ዳዊት ሰዓረ ንውድድሩ ብ27 ደቂቕን 46 ካልኢትን ግዜ ብምህራም ናይ ፈለማ ብሉጽ ዓወቱ ኣመዝጊቡ። ኣብቲ ውድድር ዝተሳተፈ ካልእ ኤርትራዊ ፊሊሞን ክብሮም ድማ ብ28 ደቂቕ ብምፍጻም መበል ሻድሻይ ተርታ ሒዙ። ብዘይካዚ ንመበል 33 ግዜኡ ኣብ ቻይና ዝተኣንገደ ዳልያን ማራቶን ክልተ ኤርትራውያን ኣትለታት ተሳቲፎሞ እዮም። በዚ መሰረት መርሃዊ ከሰተ ንውድድሩ ብ2 ሰዓትን 11 ደቂቕን 24 ካልኢትን ግዜ ካብ ዕዉት ኢትዮጵያዊ ጸዳት ኣበጀ 1 ደቂቕ ድሒሩ ንውድድሩ ኣብ መፈጸምታ ከብጽሖ እንከሎ፣ ህዝቅኤል ተወልደ ድማ ብ2 ሰዓትን 16 ደቂቕን 10 ካልኢትን መበል 10ይ ደረጃ ሒዙ መዛዘሚ ሕንጻጽ ረጊጹ። ብተመሳሳሊ ደቂ ኣንስትዮ ዝገበርኦ ውድድር ኢትዮጵያዊት በየኑ ደገፋ ብ2 ሰዓትን 25 ደቂቕን 56 ካልኢትን ቀዳመይቲ ኮይና ውድድራ ፈጺማ። ኣብ ከተማ ከረን ዝካየድ ዘሎ ስፖርታዊ ቅነ ሓይልታት ምክልኻል ኤርትራ ብዝተፈላለዩ ውድድራት ይቕጽል ኣሎ። ስፖርታዊ ውድድራት ሓይልታት ምክልኻል ኤርትራ ካልኣይ እብረ ፍርቂ ፍጻመ ኩዕሶ ስኪዐት ብሰንበት ብክልቲኡ ጾታ ብሜዳ ግራንድ ሆቴል ቀጺሉ ነይሩ። ፈለማ ዝተጋጠማ ጋንታት ደቂ ኣንስትዮ ዓንበርበብን ክንፍን ነበራ። ዓንበርበብ ድማ ብገፊሕ ውጽኢት 74 ብ24 ተዓዊታ። ኣብ ሸቶ ምዝጋብ ብመሪሕነት እትቕልሶ ዘላ ሰምሃር ብርሃነ ኦካቻ 33 ሸቶታት ኣመዝጊባ። ስዒበን ዝተጋጠማ ጋንታት ሓሪናን ብድሆን ነበራ። ሓሪና 44 ብ32 ተዓዊታ። ቀጺለን ዝተጋጠማ ጋንታት ደቂ ተባዕትዮ ሓሪናን በኒፈርን እየን። እዘን ክልተ ጋንታት ሰሓቢ ጸወታ ኣብ ዘርኣያሉ ግጥም፣ በኒፈር ኣብ ቀዳማይ ኳርተር 21 ብ20 መሪሓ ወጺኣ። ኣብ ካልኣይ ኳርተር ኣብ ዝቐጸለ ግጥም እቲ ብማዕረ 34 ብ34 ንዕረፍቲ ወጽኣ። ኣብ ሳልሳይ ኳርተር ድማ በኒፈር ናህሮም ብምውሳኽ 48 ብ41 ናይ ሰለስተን ፍርቂ ሹት መሪሖም ክወጹ ክኢሎም። ኣብ መወዳእታ ራብዓይ ኳርተር ኣብ ዝቐጸለ ድማ በኒፈራውያን 67 ብ61 ተዓዊተን ወጺአን። ኣባል ክለብ በኒፈር ያፌት ዘርኡ ኣብ ዓወት ጋንትኡ ደሚቑ ውዒሉ። ስዒበን ዝተጋጠማ ዓንበርበብን ብድሆንን ተፋሊመን። ብድሆ ድማ ኣብ ልዕሊ ዓንበርበብ 42 ብ36 ተዓዊታ። ካብ ደቂ ተባዕትዮ በኒፈር ዓንበርበብ፣ ደቂ ኣንስትዮ ድማ ብድሆ ምስ ዓንበርበብ ንዋንጫ ክጻወታ እየን። ንደረጃ ድማ ካብ ደቂ ተባዕትዮ ብድሆ ምስ ሓሪና፣ ደቂ ኣንስትዮ ድማ ሓሪና ምስ ክንፊ እዩ ክኸውን። እዚ ከምዚ ኢሉ ከሎ፣ ኩዕሶ እግሪ ናይ ደቂ ኣንስትዮ ቀዳማይ እብረ ፍርቂ ፍጻመ ተኻይዱ ነይሩ። ፈለማ ዝተጋጠማ ጋንታት ሓሪናን ሳዋን ነይረን። ሓሪና ድማ ቅድሚ ዕረፍቲ ሓያል መጥቃዕቲ ብምግባር ኣብ መበል 41 ደቂቕ እታ ኣብ ሸቶ ምዝጋብ በዓል ውዕለት ዝኾነት ፍትሓዊት ተወልደ ሸቶ ኣመዝጊባ፣ ዕረፍቲ ድማ ብመሪሕነት ሓሪና 1-0 ወፂአን። ድሕሪ ዕረፍቲ ኣብ ዝቐጸለ ግጥም ከኣ ሳዋ ንሸቶ ዝኾና ኳዕሳሱ ክትስሕት እያ ተራእያ። ተጻወትቲ ሓሪና ትዕግስት ኣብርሃለይ ቲቲ ብዘደንቕ ንሓላዊት ልዳት ሳዋ ኣሽኪዓ ብምሕላፍ ንዝፈተነታ ኩዕሶ ተኸላኸሊት ሳዋ ከተድሕና ክኢላ። ኣብ መወዳእታ ድማ ብዓወት ሓሪና 1-0 ተዛዚሙ። ኣብዛ ጸወታ እዚኣ ተጻወቲት ሓሪና ፍትሓዊት ወልደ ተዌ ብልጽቲ ተጻወቲት ተሸሊማ። ስዒበን ዝተጋጠማ ዓንበርበብን ብድሆን ነበራ። ኣብ ፈለማ እቲ ግጥም ዝሑል እኳ እንተመሰለ፣ ቅድሚ ዕረፍቲ ኣብ መበል 29 ደቂቕ ተጻወቲት ዓንበርበብ ፍቓዱ ገዳሙ ሸቶ ሰሊጥዋ። ንዕረፍቲ ድማ ብመሪሕነት ዓንበርበብ 1-0 ወፂአን። ድሕሪ ዕረፍቲ ኣብ ዝቐጸለ ግጥም ከኣ ተጻወትቲ ዓንበርበብ ኣብ መበል 67፣ 74፣ 83 ከምኡውን 85 ደቂቕ ብምስጋና መሓሪ ክልተ ሸቶታት፣ ፍቓዱ ገዳሙ ድማ ክልተ ሸቶታት ምውሳኽ ሃትሪክ ሰሪሓ። ኣብ መወዳእታ ድማ ዓንበርበብ ብገፊሕ ውፅኢት 5-0 ተዓዊታ። ኣባላ ፍቓዱ ገዳሙ ድማ ብልጽቲ ተጻወቲት ዝተረቑሐት እያ። ኩዕሶ መርበብ ብክልቲኡ ጾታ ናይ ካልኣይ እብረ ፍርቂ ፍጻመ ኣብ ሜዳ ግራንድ ሆቴል ቀጺሉ ነይሩ። ፈለማ ዝተጋጠማ ጋንታት ዓንበርበብን ሰንጠቕን እየን ነይረን። ሰንጠቕ ድማ 2-0 ተዓዊታ። ኣብ ምዕጋት ኩዕሶ ድማ ሃናዲ ሓፊዝያ ዝበለጸት ኮይና ቀሪባ። ስዒበን ዝተጋጠማ ሓሪና ሳዋን እየን። ሓሪና ድማ 2-1 ክትዕወት ክኢላ። ተጻወቲት ሓሪና ሳዋን ሰላም ሃይለን ሊድያ ብርሃነን ብሉጻት ኣከፋፈልቲ ኮይነን ውዒለን። ቀጺለን ኣብ ናይ ደቂ ተባዕትዮ ዝተጋጠማ ጋንታት ሓሪናን ሰንጠቕን እየን። ሓሪና ድማ 3-0 ተዓዊታ። ኣባላት ሳሙኤል ጸጋይ ብሉጽ ተጻዋታይ ኮይኑ ውዒሎም። ስዒበን ዝተጋጠማ ዓንበርበብን ሳዋን ተፋሊመን ዓንበርበብ ኣብ ልዕሊ ሳዋ 3-2 ተዓዊታ። ዋላ እኳ ዓንበርበብ ተሰዓረት፣ ሳዋ ብረሾ ጽብለልታ ናብ ዝቕጽል ዋንጫ ሰጊራ ኣላ። ካብ ደቂ ኣንስትዮ ሓሪና ምስ ሰንጠቕ፣ ኣብ ናይ ደቂ ተባዕትዮ ድማ ሓሪናን ሳዋን ንዋንጫ መንዓተር ክጻወታ እየን። ደረጃ ዝተጻወታ ድማ ኣብ ናይ ደቂ ኣንስትዮ ዓንበርበብ ምስ ሳዋ፣ ኣብ ናይ ደቂ ተባዕትዮ ድማ ዓንበርበብ ኣንጻር ሰንጠቕ እየን ክጻወታ። ብዘይካዚ ብሰንበት ኣብ ናይ 21 ኪሎ ሜትር ናይ ጉያ እግሪ ተሰላሲሉ። ቀዳማይ ኣምባሳጀር ወልደ ሚካኤል ካብ ጋንታ ሓሪና 10,000 ናቕፋ ወርቂ መዳልያን ክሽለም እንከሎ፣ ካልኣይ ብርሃነ ነጋሲ ካብ ጋንታ ዓንበርበብ 8,000 ናቕፋን ብሩር መዳልያን ረኺቡ። ሳልሳይ ሙሴ እስቲፋኖስ ካብ ጋንታ ክንፊ 7,000 ናቕፋን መዳልያን ክሽለሙ እንከለዉ፣ ራብዓይ ደበሳይ ደሳለ ካብ ጋንታ ሳዋ 5,000 ናቕፋ፣ ሓምሻይ ኣሌክሳንደር ታየ 4,000 ናቕፋ፣ ሻድሻይ ኣሕመድ መሓመድ ጃብር ካብ ጋንታ ብድሆ 3,500 ናቕፋ፣ ብጋንታ ድማ ቀዳመይቲ ጋንታ ዓንበርበብ ዋንጫ ካብ ኢድ ዳይሬክተር ጀነራል ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ከም ዝተቐበለት ካብቲ ቦታ ዝበጽሓና ዜና ኣነጺሩ። ገዳይም ተጻወትቲ ኩዕሶ እግሪ ሓደ ባህግና ምሕዝነታዊ ግጥም ንኸካይዱ ናብ ከረን ኣቕኒዖም። ምስ ኣሰልጠንቲ ሓይልታት ምክልኻል ድማ ጸወትኦም ኣሰላሲሎም። እቲ ግጥምቲ ብኣሰልጣኒ ሓደ ባህግና ኣብርሃለይ ኣስመላሽ ላፋ ዝምርሑ ተጻወትቲ ንኸም ኣለምሰገድ ኤፍሬም፣ ኤርምያስ ተወልደ ቲሉ፣ ሰመረ በይን፣ ወዲ ሱዳን ሄኖክ ገብረ መድህን፣ ሰሎሞን ዑቕባ ገብርኤል ካልኦትን ዝሓቑፉ ፌደራል ዳኛ ሊድያ ጸሓይ ተመሪሖም እዮም ውድድሮም ኣሳሊጦም። ተጻወትቲ ሓደ ባህግና መበል 7 ደቂቕ ብመንገዲ ክብሮም መዓሾ ሸቶ ሰሊጥዎም። ነታ ዝተመዝገበቶም ሸቶ ከሕውዩ ጋንታ ሓይልታት ምክልኻል ኣብ ስራሕ ተጸሚዶም፣ ክሰልጦም ግን ኣይከኣልን። ንዕረፍቲ ድማ ብመሪሕነት ሓደ ባህግና 1-0 ወጺኦም። ድሕሪ ዕረፍቲ ኣብ ዝቐጸለ ግጥም ዝተመዝገበ ሸቶ ብዘይምንባሩ ብዓወት ሓደ ባህግና 1-0 እቲ ጸወታ ተዛዚሙ። ኣብዛ ጸወታ እዚኣ ተጻዋታይ ሓደ ባህግና ሰመረ በይን ወዲ ሱዳን ብሉጽ ተጻዋታይ ናይቲ ግጥምቲ ኮይኑ ዝወዓለ እዩ። ድሕሪ እቲ ግጥም ኣሰልጣኒ ሓደ ባህግና ኣብርሃለይ ኣስመላሽ ላፋ ንኣለምሰገድ ኤፍሬምን ኣብ ዝሃብኦ ቃል፣ እቲ ምሕዝነታዊ ግጥም ኣብ መንጎ ሓደ ባህግናን ኣሰልጠንቲ እታ ሓይልታት ምክልኻል ኤርትራ ኣጸቢቑ ንኽቕጽልን ከምኡውን በቲ ዘካየድዎ ግጥም ሕጉሳት ብምዃኖም ኣብ ቀጻሊ ድማ ብዕቱብ ክስርሓሉ ነቲ ዝተገብረ ኣቀባብላ ድማ ንጎስጓስን ሓበሬታን ሚኒስትሪ ምክልኻል ብስም ገዳይም ተጻወትቲ ሓደ ባህግና ምስጋናኦም ኣቕሪቦም። ሃገራዊ ፌደሬሽን ኩዕሶ እግሪ ኤርትራ መደብ ምልላይ ተውህቦታት ኩዕሶ እግሪ ንምዕባይ ኣብ ዞባ ዓንሰባ ከተማ ከረን ዑደት ኣካይዱ። ሃገራዊ ፌደሬሽን ኩዕሶ እግሪ ከም መቐጸልታ ናይቲ ከም ዕላማ ሒዙ ተበጊስሉ ዘሎ ኣብ ነፍሲ ወከፍ ዞባታት ዝርከቡ ትሕቲ 15 ዓመት ዝዕድሚኦም ተጻወትቲ ተውህቦ ፍሉይ ክእለትን ንምልላይ መንእሰያት ንምምዕባልን ዝብል ሃገራዊ ስፖርታዊ መደብ ቀዳም 14 ጥቅምቲ እውን ኣብ ዞባ ዓንሰባ ከተማ ከረን ብወግዒ ፈሊሙ። ኣብቲ ናይ ምብጻሕ ኣጋጣሚ ፌደሬሽን ኩዕሶ እግሪ ዞባ ዓንሰባ ንስልጠንቲ ህጻናት ብመሰረት ክፍሊ ቴክኒክ ሃገራዊ ፌደሬሽን ዘውጽኦ ቀጥዕን ሕጋጋትን ኣተግቢሩ ነቲ መደብ ንምብጋሱ ምስ ኣለይትን መምሃራንን ብምውሃድ ናብ ዝተደልየ ዕላማ ንምብጻሕ ድልውነቱ ኣረጋጊጹ ከም ዘሎ ኣብሪሁ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኣቶ ጳውሎስ ወልደ ሃይማኖት ኣብ መኽፈቲ እቲ መደብ ኣብ ዘስምዖ ቃል፣ እዚ ፕሮጀክት ዕላምኡ ድሕሪ 2 ዓመት ናይ ትሕቲ 17 ዓመት ብደረጃ ዞባን ሃገርን ተመሪጾም ንሃገራዊት ጋንታ ዝውክሉ ንምቋም ዝዓለመ ኮይኑ፣ ንክለባት ዝምግቡ ተጻወትቲ ምፍራይ እውን ማዕረ ማዕሪኡ ከም ዝኸይድ ኣብሪሁ። ብዘይካዚ ብክፍሊ ቴክኒክ እውን ኣብ ነፍሲ ወከፍ 3 ወርሒ ምክትታልን ደረጃ ብቕዓቶም ዝግምገምሉ መደብ ከም ዘሎ ድሕሪ ምብራሁ፣ ዘለኹም መሻርክቲ ትካላት ኣብ ምዕባይን ምውሃድን እዚ መደብ እዚ ብዓቢኡ ኣብ ምኹስኳስ ህጻናትን መንእሰያትን ተጻወትቲ ተርአን ከዕዝዛ ተላብዩ። ኣብቲ ብክልቲ ጾታ ክሳብ 50 ዝበጽሑ ተመሚዮም ዘለዉ ሰልጠንቲ ብኣለይቲ መምሃራን ተሰንዮም ኣብ ስታድዮም ጆኮ ከረን ዝተፈላለዩ ንጥፈታት ከርእዩ እንከለዉ፣ ብሃገራዊ ፌደሬሽን ዝተዳለወ ኣብ ንጥፈታቶም ክሕግዞም ዝኽእል ናውቲ ኩዕሶ እግርን መወከሲ መጽሓፍን ድማ ተበርኪቱ። ኣብቲ ዕለት ጉጅለ ባህሊ ቀያሕቲ ዕምባባ ሃማመተ ንኡስ ዞባ ከረን ዝተፈላለየ መሰናድኦታት ኣቕሪባ። ድሕርቲ መደብ ሓላፊ ኮሚሽን ባህልን ስፖርትን ዞባ ዓንሰባ፣ ሓላፊ ሃማመተ፣ ወከልቲ ቤት ጽሕፈት ህግደፍ፣ ኣባላት ፌደሬሽን ኩዕሶ እግርን ወከልቲ ምምሕዳር ከተማ ከረንን ኣብ ዝተረኽበሉ ኣጋጣሚ፣ ሃገራዊ ፌደሬሽን ዝተበገሰሉ ዕላማ ብምድናቕ፣ ተውህቦ ህጻናት ምልላይ፣ መንእሰያት ንምምዕባልን እጃሞም ክበርክቱ፣ ኣብ ዕብየት እቲ ዓውዲ ብሓፈሻ ኣብ ምኹስኳስን ክብርታት ሃገራውነትን ትምህርታዊ መዳያቶምን ድማ ብፍላይ ብሉጻት ኮይኖም ክወጹን ኣብ ዝብል ዛዕባ ብሰፊሑ ተዘትይሉ። ነቲ መደብ ዝሕይል ዝተፈላለየ ሓሳባት ርእይቶ ድማ ቀሪቡ። ኣብ ኩዕሶ እግሪ ተውህቦታት ንምልላይን መንእሰያት ንምምዕባልን ዝዓለመ ሃገራዊ ስፖርታዊ መደብ ኣቐዲሙ ብ16 መስከረም ኣብ ዞባ ደቡብ ከተማ መንደፈራ ብወግዒ ከም ዝተኸፍተ ይዝከር። እምበኣርከ ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።